ለጉዘኒ እድግት ናይ እሊ ነፈር እትለ ናሳም ዐለ ወለ እትጨት እተ አስላም አነ ምን ለጨት ፈትሐወ ዲብለ ወጠወ። እድግት አነ ናሳ እልኮ እድግት ይነይበካት። አነ ምን ለአካን አሰሮ ንገይሽ ለየበጣ። ዒድ ነይበካ ለነ ኢተቀብል። ዒድ ግን ሀበካቱ እድግት ኢተቀብል ምን። አብሺ ጌሰ። ፍንጃላት ከይተረፉ ኣንስቲ ፍናጅል ይኣክባኒ። ካብ ትግራይ መጽአ። ዓራውቲ። ወላ ናይ ገመድ እዚ ብትኽታ። ተረፈ የብሉ። እቲአን ሕጂ ተቐሚጠን ዘለዋ መካይን ስኢነን ከይደን። እቲ መካይን ጽዕነት ካብ ዓቕሙ ንላዕሊ ተጻዒኑ እቲአን ተሪፈን ዘለዋ። ፖም ፖም ገይሮማ ፈቐዶኡ ሻርዕቶም ገባር። ኣምሓር ጠጠው ኢሎም እዮም ዝርእዩ። ዝበዝሑ ተጋሩ እዮም መቀነታት። ዘዋረዱና ንሶም እዮም። ብኢደይ ወጢጡኒ እተው ኢሉ ምስ ወደቁ ብእግሩ ብኢዱ ጸፋፊዕኒ። ዋ፣ ሃዲመ ኣይብልን ከኣ፣ ኣይ፣ ሓፍ እንተዘብለኒ የግዲ ምኣተኹ ማለት እዩ። ግን ሓፍ ኣየበለንን፣ ብኢደይ ጎቲቱ፣ ጎቲቱ ምስ ኣበልና፣ ኣብዚኣ ልሕም ምስ ኮነ፣ እዛ ሰርቪስ ምስ ሓዝኩዋ ገዲፉኒ፣ እትው ኢሉ ንውሽጢ። ኣነ ኸኣ ህድማ፣ መይሹ ጎዩ ብድሕረይ፣ ጎዩ ብድሕረይ በቲ ጎማ፣ ጎዩ ብድሕረይ በቲ ጎማ። እንታይ እሞ፣ እንታይ እሞ፣ ካብ መን ኢኻ ክትከሓስ? ወዲ 20፣ ወዲ 25 ይኸውን። ግን ከምዚ ዝበልኩኹም እዩ፣ ሓጺርስ ዕድመ መን ይፈልጦ? እምበር ካብ ጭሕሚ የብሉን። ኣየውፅን ብጭርሽ ኣይጀመረን። ካብ 20 እንታይ ክበዝሕ ኢሉ? ካብ 20 ዘይበዝሕን እዩ። እዋ፣ ወዲ ጓለይ እምበር፣ ወዲ ወደይ እምበር፣ እንታይ ጓል ዝኾን? ጓል 60 ዓመትስ ጓለይ ኣይትወልደን ንዕኡ ትወልደ ጸቢቓ። እዋ። ወይ ጉድ፣ እንታይ ዶ ገዲሽዎ እዩ? እንታይ ትህዎ? እንታይ ይብጽሖ? ጸላኢት እንድየ፣ ጓል ጸላኢት እንድየ፣ ወዲ ክለክዎ እምበድየ እንድየ ዝብለን ዘሎ። እንታይ ደብጽሐ? ዋላ ዓባይ ይኹን ዋላ እንሓጎ ይኹን እንታይ ይብጽሖ? ኦይ፣ ሓጢኣት ተዝፈርሁ ከምኡ ገይሮም? ሓጢኣት መን ይፈርሃ? ሓጢኣት ተዝፈርሁ መኣስ ከምዚ ገይሮም መበሳበሱ፣ መኣስ ከምዚ ገይሮም መዋረዱና፣ መኣስ ከምዚ ገይሮም ምደፈሩና፣ መኣስ ከምዚ ገይሮም መሃረሙና። እ? ሓጢኣት ዝፈርህ ከምዚ ይገብር? ኣይገብርን። ፍጹም። ናይዚኦም ናይ ፍቕሪ የብሎም፣ ናይ ሓጢኣት የብሎም፣ ናይ ሓደ የብሎም። ንጸይቂ ጥራይ እዮም ተዓጢቖም መጺኦም። ንጸይቂ፣ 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 ንጸይቂ እዮም ተዓጢቖም መጺኦም። መጀመርያ ተዓስርና ስለ ነበርናሲ፣ የትው ኢሉኒ፣ ኣያትን ኢለ፣ ጸፊ ደፋፊኡ ኣትዩኒ። በቃ፣ ኣብታ ኣፍ ደገ ክንመጽእ ከለና ባዕሉ ደፋፊኡ ጎቲቱኒ ኣጽዩኒ። ወላ ዓራት ድማ ናይ ቢለልካ፣ ድሕሪ ድረኽ ደኣ ባራድ ኣይድቅሰን፣ ገለ ኣይድቅሰን። ታንኮባ ደይብለን፣ ኣይ ገለ ኣይብለን፣ ኣብ መሬት ኳይ። ድሌቱ ምስ ኮነ ኣብ መሬት እምበር ወላ ሓደ ብመሬት ተፋፊሓ እቲ ጎንና ኩሉ እኳ ቁጽሊ። ማሳ ባራድ ንበል ኮይኑ። ኣብ ባራድ ኣይኮነ። እዛ ስምንተ እዩ። እዛ ስምንተ ፋፍሕካ እዩ። ኣንሶላ ይብሉን ገለ ይብሉን። ግን ገዛይ ሆቴል እዩ። ስለምንታይ ንሳቶም ተንኮል ምስ ሓሲቦም እምበር ዓራድ ኣሎ፣ ፍርናሽ ኣሎ። ኣንሶላታት ወሲደን እምበር ፍርናሽ እዚኣ ደረኽን ደለኽን እዚኣተን ኣሎ። ግን ክፉእ ስሩሕ ምስ ኮና ኣሲሮኒ ስለ ዝኾና ሓፍ ክብሉኒ ስለ ዘይክእላ ኣብ ድቆና ኣብቲ መረባዕ ኣብቲ በራ እንታይ ሽሙ ድላ እገርም። ሓሊፈ ስለ ዘለኹ ሶላት ክዛረበሉ ኣይክእልን እየ ብለካ ኣለኹ። ክጋስደኒ ከሎ ብሰብ ኣይኮነን፣ ከም ሰብ ኣይኮነን ዝገልጽኒ ዘሎ። ትበርከኪ። መድያት እኳ ከመይ ገይረ ክብርከከሎም? ተጎንቢሑ ይብለኒ። ተኣሲረ ከሎ ከመይ ገይረ ክጎንብሐሎም? ግን ንሳ እያ መን ተሰምዐኒ? ንሳ እያ። ኣብቲ ቀሺ ፈልዩ ንዓይ ጥራይ እዩ ወሲድኒ። ካብቲ ነበርክዎስ ሓያል እዩ ወሲድኒ፣ ካብዚ ናብቲ ስግር ይኸውን። እንዳ ምስ ኣተኺ እንታይ ጌርኪ? እሱ ደኣ ኣብ ህይወት ኣይወጺኒ፣ ተጋሲስኒ እንታይ ደኣ። ንሰርሓሎም ንውዕል፣ ምሸት ከኣ በበግደ ንሶም ድሌቶም ይሰርሑ። በበግደ እንዳኣተዉ ኣብ ለይቲ ክልተ፣ ሰለስተ፣ ኣርባዕተ ይመጹኻ። ከምኡ እንዳገበሩ ክልተ ለይቲ ሓዲሮም ማለት እዩ። ምሳና ለይቲ ለይቲ ሓደ ለይቲ ንዓይ ኣርባዕተ ሓደ ለይቲ ናይ ሓደ ለይቲ ከዓ ንሰለስተ እዮም ሓዲሮምለይ። ኣብዚ ናቶም ባስጦም ንሰርሕ፣ ደምፅዎ ሩዝ ንሰርሕ፣ ቡን ደምፅዎ ነፍልሕ። ምስኡ ከዓኒ ይሃርሙና፣ ለይቲ ከዓ ክጋሰሱና ሓድሩ። ኣነ ፈሪሖም እንተገደፉኒ ኢለ ኣብ መንጎ ደቀይ ይድቅስ፣ ግን ቆልዑት ፈሪሖምስ ኣይገደፉንን። ካብ መንጎኦም ጎቲቶም እዮም ዝወስዱኒ። እተን ቆልዑት ምስ በኸያ ከዓኒ ገሊኦም ነብሲ ዘለዎም ይገድፉኒ፣ ገሊኦም ነብሲ ዘይብሎም ከዓኒ ይጋሰሱኒ ማለት እዩ። ቀዳማይ ለይቲ ሰለስተ፣ ራብዓይ ለይቲ፣ እዚ ሳልሳይ፣ ካልኣይ ለይቲ ኣርባዕተ፣ ሳልሳይ ለይቲ፣ ሰለስተ። ሓርበኛ መርሃይ ናበይ ናበለ፣ እንታይ ገዲፉ እንታይ ከበደ፣ ይዘከር ሎሚ እስከ ለዓለም። እዚኦም ከም ተሳዕሩ፣ ከም ተሳዕሩ ፍለጦም፣ ፈሊጥናዮም ኣሎና። እኖ ዘንጸርጸረ ዓገዜን ኣብ ምጋ በጽሐ ይብሉ ኣቦታትና። እኔልካ ራእሲ እንጥርጥሮት እዩ። እንጥርጥሮት ምስዓር እዩ እምበር፣ እቲ መቓብር፣ እቲ ቤተክርስትያን ክቡር እዩ። እቲ መቓብርካ መቓብር እዩ። ጥዑያት ግዳይ ኣለዉ እንዳ ኣምሶ፣ እኔልካ ራእሲ ምስኦም ተዝጓየዩ ዝሓሸ። እኖ እዚኦም ከኣ እዞም ጠለምቲ እዚኦም ስርሖም ንሱ እዩ። ስርሖም ጥልመት፣ ስርሖም ቅጥፈት፣ ስርሖም ሓሶት እዩ። እዞም ቀጠፍቲ እዚኦም፣ እዞም ጠለምቲ እዚኦም፣ እኖ ደቅና እናልጋራ ኣምሂሮም፣ እኖ ዓሊሞም፣ ኣብ መንግስቲ ኣብጺሖሞም፣ እኔልካ ራእሲ ነምሓራይ፣ እኖ ፈጠስጠስ ኣቢሎም፣ እኔልካ ራእሲ እቶም ጠለምቲ እዚኦም፣ ጠላም ብጫዩ፣ ረብሽ ኣባዩ ይብሉ ትግረ። እዞም ጠለምቲ እዚኦም ምስዓሮም ምፍላጥ እዩ፣ መቓብር ምርጋጦም። እኔልካ ራእሲ።